ክብሪ ንኣምላኽ ይኹን። ከመይ ቀኒኹም? ኩሉ ሰላም ድዩ? ጎይታ ይባረኽ። እሞ ንእሽተይ ዶ ክንጸሊ? ኣምላኽ ክረድኣና፣ ክዛረበና። ሃሌሉያ። እስከ ሓንሳብ ኣፍኩም ከፊትኩም፣ "እግዚኣብሔር ኣቦ፣ ስለ ምሕረትካ ተመስገን" በልዎ። Thank you for your mercy. ሃሌሉያ። ስለ ምሕረትካ ነመስግነካ ኣለና። Father, we thank you for your mercy. ስለ ምሕረትካ ነመስግነካ ኣለና። ምሕረቱ ንዘለኣለም ይነብር እሞ ኣመስግንዎ ስለ ዝብል ቃልካ። ምሕረትካ ንትማሊ ሰጊርናያ ናይዛ መዓልቲ እዚኣ ሰባት ጌርና እሞ እግዚኣብሔር ኣቦ ነመስግነካ። ብጎይታናን ብመድሓኒናን ብየሱስ ክርስቶስ ስም ዝተበጀኻና እግዚኣብሔር ኣቦ ነመስግነካ። እንሆ እቲ ጥልቂ ዝኾነ ምሕረትካ ድማ እግዚኣብሔር ኣቦ ሎሚ ከነስተውዕሎ ክትከፍተልና ንጸሊ ኣለና። ወዳጀ መዓሙቕ ኢሉ ጳውሎስ ዝዓጸዎ ከመይ ከም ዝኾነ ምሕረትካ ከነስተውዕል እግዚኣብሔር ኣምላኽ ኣቦ ክትምህረና ንጸሊ ብሽም የሱስ ኣሜን። እግዚኣብሔር ይባርኽኩም። እዚ ወይዘር ከቢድኩም ኣሎ ድዩ? ከመይ ኣለኹም? እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ከመይ ቀኒና? ኩሉ ሰላም ድዩ? ኩሉ ሰላም? ሓንሳብ ደሓፍ ክትብሉ ቁሩብ ፍዝዝ ኢልኩም ኣለኹም መስለኒ። እግዚኣብሔር ይመስገን። ጎይታ ይባርኽኩም። እግዚኣብሔር የኽብርኩም። ኮፍ በሉ። ተባረኹ። ኣምላኽ ዝተመስገነ ይኹን። እሞ ሎም መዓልቲ ብቓላት ሰብ ክግለጽ ዘይክእል ምሕረት ኣምላኽ ዝብል ሓሳብ ክንርኢ ኢና። ኩላትና ብዛዕባ ምሕረት ኣምላኽ እንተዝሓተኩም ሕጂ ክትብልዎ ዘለኩም ነገር ምበልኩም፣ ግን ናይ ብምሉእና ዋላ ኣብ ዓለም ዘሎ ኩሉ ሰብ ተዛሪቡ ናይ እግዚኣብሔር ምሕረት ብቓላት ክገልጾ ኣይክእልን እዩ። ግን በበቲ ዝበጽሖ እቲ ሰብ እንታይ ይብል? ብዛዕባ ምሕረት ኣምላኽ፣ ብዛዕባ ፍቕሪ ኣምላኽ፣ ብዛዕባ ኣምላኽ ይዛረብ ማለት እዩ። ግን ናይ እግዚኣብሔር ምሕረት ግና ብቓላት ሰብ ዘይግለጽ እዩ። ኣዝዩ ብዙሕ ከም ዝኾነ፣ ዓቢ ከም ዝኾነ፣ ሰፊሕ ከም ዝኾነ መጽሓፍ ቅዱስ ይነግረና እዩ። እሞ እግዚኣብሔር ዝተመስገነ ይኹን። ብቓላት ሰብ ክግለጽ ዘይክእል ምሕረት ኣምላኽ ዝብል ሓሳብ ኢና ሎም መዓልቲ ክንርኢ። እግዚኣብሔር ይባርኽኩም። ጎይታ ድማ ሎም መዓልቲ ክዛረበና እዩ። ኣሜን ዶ ብሩኻት? ኣቦኻ ክዛረበካ እዩ እስከ በሎ ጥቓኹም ዘሎ። ኣቦኻ። መቐዳማይ ሓሙስ ኣብ ባይብል ስታዲ እንዳተማሃርና ሲ ሓንቲ ጴጥሮስ ከኣስ መንፈስ ቅዱስ መልኦ እሞ ትብል። ተቢዑ መንፈስ ቅዱስ ምስ መልኦስ ተዛሪቡ። ሕጂ ለካ መንፈስ እግዚኣብሔር እንተዘይመሊእካስ ክትዛረብ ኣይትኽእልን ኢኻ ማለት እዩ። ሕቶ ምስ ተሓተተ ብምዕራፍ 4 ማለት እዩ። ሕጂ ተስፋ ሂብዎም ነይሩ ጎይታ የሱስ ክርስቶስ። መንፈስ ናይ ኣቦኹም መንፈስ እዩ ዝዛረብ ኢሉስ ጎይታ የሱስ ክርስቶስ ተዛሪብዎም ከም ዝነበረ ኣብ ወንጌል ማቴዎስ ርኢና ነይርና እሞ እግዚኣብሔር ዝተመስገነ ይኹን። ስለዚ ናይ ኣቦና መንፈስ ክዛረበና እዩ። ኣሜን ዶ? ኣቦኻ ሲ ኣቦኻ ስለ ዝኾነ እትምለሰሉ፣ እትቐንዓሉ፣ እትስተኻኸለሉ ነገር እዩ ዝዛረበካ። እግዚኣብሔር ዝተመስገነ ይኹን። ኣምላኽ ድማ ንዓይ ንዓኻትኩምን ኣቦና እዩ። እስከ ኣቦና እዩ እስከ ንበል። ኣብ ሰማይ እስከ በሉ ምሳይ። እትነብር ኣቦና። ጎይታ የሱስ ክርስቶስ ካብ ዝገርመኩም ኣቦኹም እንዳበለ እዩ ነቶም ሃዋርያት ዝምህሮም ነይሩ። ኣቦኹም፣ ናይ ሰማይ ኣቦኹም። ምኽንያቱ ኣቦኦም እግዚኣብሔር ከም ዝኾነ ደጋጊሙ፣ ደጋጊሙ፣ ደጋጊሙ ተዛሪብዎም ኣሎ። ኣምላኽ ዝተመስገነ ይኹን። ሶ ኣቦና ክዛረበና እዩ ድማ ሎም መዓልቲ። እሺ፣ ናበይ ክንከይድ ኢና? መበቆል ናይ ሰብ ዘፍጥረት እዩ። ማለት ሰብ ኣብ ዘፍጥረት እዩ ተፈጢሩ። ኩላትና ከም ንፈልጦ ማለት እዩ። ምዕራፍ 1 ሰብ ኣበይ ተፈጢሩ? ኣብ ዘፍጥረት ኣለኹም ዶ ምሳይ? ተዛረቡ እባ። ኣብ ዘፍጥረት ምዕራፍ 1 እግዚኣብሔር ኣምላኽ ኣብ ቁጽሪ 1 ፍቕዲ 26 27 እንታይ ኢሉ? ከም መልክዕና ንርኣዮ ዶ? እስከ ምሳይ ኪዱ ተዛረቡ ሎም መዓልቲ። እግዚኣብሔር ይመስገን። ምዕራፍ 1 ፍቕዲ 26 27 ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታ ይግዝኡ በለ። ሕጂ ፍቕዲ 27 ቀጺልና ነንብባ። ኣምላኽ ድማ ብመልክዑ፣ እስከ ብመልክዑ በሉ ምሳይ፣ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮም። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ከኣ ምልእዋ፣ ምለኽዋ፣ ንዓሳ ባሕርን ንዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳ ከኣ ግዝኡ በሎም። ሕጂ መጽሓፍ ቅዱስ ብትኽክል ስታዲ ተገይርናዮ፣ ተጽኒዕናዮ፣ ሰብ ኣብዚኣ እዩ ተፈጢሩ። ኣብ ምዕራፍ 2 ኣይኮነን። ምናልባሽ ኣብቲ ምዕራፍ 2 ኣምላኽ ድማ ንሰብ ካብ ሓመድ ምድሪ ገበሮ፣ ኡፍ ከኣ በለሉ፣ ህያው ነፍሲ ኾነ ዝብል ቃል ንረክብ ኢና ማለት እዩ። ግን ኣምላኽ ኣብ ምዕራፍ 1 እዩ ንሰብ ፈጢርዎ። ተባዕታይን ኣንስታይን ገይሩ ፈጠሮም ይብል። እግዚኣብሔር ዝተመስገነ ይኹን። ምዕራፍ 2 ድማ ድሕሪ እተን ሽዱሽተ መዓልቲ ስለ ዝኾነ ዝርዝር ናይ ምዕራፍ 1 እዩ። ኣምላኽ ድሕሪ ሽዱሽተ መዓልቲ ዝሰርሖ ስራሕ የለን። ኣብተን ሽዱሽተ መዓልቲ ኩሉ ገይሩ ወዲኡ። ምዕራፍ 1ን ምዕራፍ 2ን ኣጽንዕዎ ኢኹም። ስለዚ ኣብ ምዕራፍ 2 እግዚኣብሔር ኣምላኽ ንሰብ ድማ ካብ ሓመድ ምድሪ ገበሮ፣ ኡፍ ከኣ በለሉ፣ ህያው ነፍሲ ኾነ ዝብል ክትረኽቡ ኢኹም። ንሰብኣይ ድማ በይኑ ክነብር ጽቡቕ ስለ ዘይኮነ ኣደቀሶ፣ ካብኡ ድማ መሰንገለ ኣውፀ ዝብል ክትረኽቡ ኢኹም። ስጋ ድማ መልኣ፣ ናብቲ ሰብኣይ ድማ ኣምፅኣ ዝብል ከዓ ክትረኽቡ ኢኹም። እዚ ኩሉ ኣብ ምዕራፍ 1 ፍቕዲ 26ን 27ን ዝተፈጸመ ፍጻሜ እዩ። እቲ ምዕራፍ 2 ደኣ እንታይ እዩ እንተ ደኣ ኢልና፣ ምዕራፍ 2 ድማ ዝርዝር ናይ ምዕራፍ 1 እዩ። እግዚኣብሔር ዝተመስገን ይኹን። ኦኬ፣ የዕሪኹም ከዓ መታን ከተጽንዑ እየ ምዕራፍ 1ን ምዕራፍ 2ን ፍልልዩ ዝዛረብ ዘለኹ። ኣብ ምዕራፍ 3 ሽዑ እንተ ደኣ ኸይድና፣ እቲ ብመልክዕ ኣምላኽን ብምስሊ ኣምላኽን ዝተፈጥረ ሰብ ማለት እዩ። እቲ ብኽቡር ናይ እግዚኣብሔር ሓሳብ፣ ናይ እግዚኣብሔር እስትንፋስ ዝተፈጥረ ሰብ ኣብ ምዕራፍ 3 ድማ እንታይ ክኸውን ከሎ ንሪኦ? ክወድቕ ከሎ ንሪኦ። ካብ እግዚኣብሔር ክዓሉ ከሎ ሰብ ንርኢ፣ ኣዳም ማለት እዩ። ስለዚ ኣብቲ ምዕራፍ 3 ንኺድ ሕጂ። ምዕራፍ 3 ኩሉ ኣይነንብቦን ኢና፣ ግን ሕልፍ ሕልፍ እንዳበልኩ ከርእየኩም ማለት እዩ። እግዚኣብሔር ምስ በደሉ፣ ምስ በልዑ፣ እግዚኣብሔር ምስ መጸ፣ ኣብ ፍቕዲ 8 ምድሪ ምስ ወልወለ ድማ ድምፂ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ክልቲኦም ማለት እዩ፣ ሰብኣይን ሰበይትን። ኣዳምን ሰበይቱን ከዓ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ጸዊዑ፣ "ኣበይ ኣለኻ?" በሎ። ንሱ ኸዓ፣ "ድምፅኻ ኣብ ገነት ሰሚዐ ፈራህኩ።" እስከ ፈራህኩ በሉ። ፈራህኩ እስከ በሉ። ፈራህኩ። ጥራየይ ከኣ እየ እሞ ተሓባእኩ በለ። ሕጂ ተመልከቱ፣ እግዚኣብሔር ኩሉ ፈሊጡ ኣሎ። ፈሊጡ ኣሎ እግዚኣብሔር። ኣዳም እንታይ ኮይኑ ከም ዘሎ፣ ኣዳም ዓልዩ ከም ዘሎ፣ ካብታ ካብ ኣይትብላዕ ዝበሎ እግዚኣብሔር በሊዑ ከም ዘሎ እግዚኣብሔር ብደንቢ ፈሊጡ ኣሎ። ምኽንያቱ ንእግዚኣብሔር ዝስወሮ ነገር ወላ ሓደ የለን። ራእይ ዮሃንስ ምዕራፍ እተን ሸውዓተ ማሕበራት ከድኩም ተዳሪኹሞ፣ ንሸውዓተን እተን ማሕበራት እንታይ ብለን መሲኩም? "ንግብርኻ እፈልጦ እየ።" እግዚኣብሔር ንግብርኻ ፈልጦ እዩ እስከ በሉ፣ ጣኹም ዘሎ ፈልጦ እዩ። ሰባት ስለ ዝኾንና ሰብ ብባህሪኡ ሃይድ እዩ፣ ክሓቢ እዩ ዝደሊ። ግን ካብ እግዚኣብሔር ግን ኣይንሕባእን። እግዚኣብሔር ዝተመስገነ ይኹን። መን ኣሎ ካብ እግዚኣብሔር ዝሕባእ? ዋላ ሓደ። ዳዊት እንታይ ኢሉ? "ዋላ ኣብ ጸልማት ክቕመጥ እኳ እንተበልኩ፣ ወይ ድማ መንጸፈይ ኣብ ሲኦል ካብ እግዚኣብሔር ክሕባእ ደልዩሲ፣ መሕብኢ ስኢኑ፣ መህደሚ ስኢኑ።" ኣብ 139 ማለት እዩ። ስለዚ ኣዳምን ሄዋንን ድማ እንታይ ይገብሩ ኣለዉ እዚ ማለት እዩ? ኣብ ውሽጢ ገነት ኤደን ኣብቲ እዋን እንተ ኮይኖም ካብ ገጽ እግዚኣብሔር ሃዲሞም ተሓቢኦም ካብ ኣምላኽ ማለት እዩ። ኢማጂን፣ ካብ ኣምላኽ ክሕብኡ ማለት እዩ። እግዚኣብሔር ግና ኩሉ ይፈልጥ ስለ ዝኾነ ክብሪ ንእግዚኣብሔር ይኹን። ድምፁ ከም ቀደሙ ይዛረቦ ስለ ዝነበረ ንኣዳም፣ ኣዳም ኢሉ መጺዎ ማለት እዩ። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። እምበኣር መልሲ ናይ ኣዳም ሕጂ ረኣይዋ። ኣዳም እንታይ ኢሉ መሊሱሉ ኣሎ? ሰለስተ ዓበይቲ ነገራት መሊሱ ኣሎ። ኣብታ ፍቕዲ 10፣ ንሱ ኸዓ "ድምፅኻ ኣብ ገነት ሰሚዐ ፈራህኩ" ኢሉ። መጀመርታ እንታይ ተሰሚዕዎ ንኣዳም ማለት እዩ? ፍርሃት ተሰሚዕዎ። ድምፂ እግዚኣብሔር፣ ንእግዚኣብሔር ይፈርህዎ ማለት እዩ። ድምፂ ናይ ኣምላኽ ምስ ሰምዐ፣ እንታይ ኮይኑ ማለት እዩ? ፈሪሁ። ፈሪሁ። ኣምላኽ ዝተመስገነ ይኹን። ካልኣይ ድማ እንታይ ኢልዎ? ጥራይ ከኣ እየ ኢልዎ። ኤምፒቲ እየ፣ ዋላ ሓንቲ ብለይን በቃ። እንታይ ዝበሃል? ናክድ ጥራዩ ማለት እዩ። ዋላ ሓንቲ ነገር ዘይብሉ ጥራይ ከኣ እየ። ካልኣይ ድማ፣ ሳልሳይ ድማ እንታይ ኢልዎ? ተሓባእኩ ከኣ ኢልዎ። ሰለስተ ዓበይቲ ነገራት ተዛሪቡ ማለት እዩ። እግዚኣብሄር ካብዘን ሰለስተ ዓበይቲ ነገር ኣብታ 11 እንታይ ኾንካ ፈሪሕካ ይበሎን፣ እንታይ ኾንካ ተሓቢእካ ይበሎን፣ ጥራይካ ምዃንካ ደኣ መን ነጊርካ ኢልዎ። ካብተን ሰለስተ ዓበይቲ ነገራት ዝተዛረበን ጥራይካ ምዃንካ መን ነጊርካ? ብቐደሙስ ጥራይ እዩ ነይሩ ማለት እዩ። ሓቀይ ጥራዮም ነበሩ እዩ ዝብል መጽሓፍ ቅዱስ። ክልቲኦም ጥራዮም ነበሩ እሞ ኣይሓፍሩን ነበሩ እዩ ዝብል። ሕጂ እግዚኣብሄር መን ደኣ ነጊርካ ኢልዎ። ከምኡ ከም ዝኾንካሲ ኣይፈልጥን እዩ ነይሩ፣ ኣይርድኦን እዩ ነይሩ ኣብቲ ፕረዘንስ ስለ ዝነበረ። መን ደኣ ነጊርካ ኢሉ ካብተን ሰለስተ ነዚአን ፒክ ክገብር ከሎ ንርኢ። እግዚኣብሄር ዝተመስገነ ይኹን። ኦኬ። ኤኒወይ፣ ብድሕሪኡ ብሌም ገይርዋ ንሄዋን ማለት እዩ። እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኩ። ብርግጽ ሂባቶ እያ፣ ግን እቲ ኣይትብላዕ ዝብል ትእዛዝ ግን ኣይበልዕን እየ ክብል ይኽእል ነይሩ ማለት እዩ። ብሌም ገይርዋ። ኩሉ ግዜ ድማ ሰብ እንድሕር ወዲቑ፣ እንድሕር ሓጢኣት ገይሩ ንኻልኦት ብሌም ከም ዝገብር ማለት እዩ። በዚ ኣጋጣሚ ብሌም ክንገብር እንድሕር ጀሚርና ንሰባት ወዲቕና ኣለና ማለት እዩ። ናይ ውድቀትና ምልክት እዩ ማለት እዩ። ድሕሪ ወዲቕካ፣ እንተ ደኣ ሓጢኣት ጌርካ፣ እንታይ ኢኻ ትጅምር? ብሌም ክትገብር ትጅምር። ብሌም ትገብር። እቲ ብሌም ሕጂ እንታይ እዩ? You want to cover፣ ነቲ ናትካ ነገር ክትሽፍን ስለ ትደሊ ማለት እዩ። እዚ ኣብ ሰብ ዘሎ እዩ ማለት እዩ። ኣባይ ኣሎ፣ ኣባኻ ኣሎ፣ ኣባኺ ኣሎ፣ ኩላትና ዘሎ እዩ። ኣቦና ኣዳም እንታይ ክገብር ንሪኦ? ብሌም ገይርዋ ንሄዋን ማለት እዩ። ብርግጽ ንሳ ሂባቶ፣ ግናኸ ስልጣን ነይርዎ ይበልዕን እየ ክብል። ንሰማማዕ ዲና? እወ፣ ባውል ክንቅጽል። እግዚኣብሔር ከኣ ነታ ሰበይቲ ስለምንታይ ዝገበርኪ ኢልዋ፣ ንሳ ከኣ ንተመን ኣላጊባትሉ ማለት እዩ። ብርግጽ ምንጪ ኩሉ ክፍኣት እሱ እንድዩ፣ ግን እግዚኣብሔር ከኣ ናብኡ መጺኡ ንዕኡ ከኣ እቲ ዝግባእ ክቦ ከሎ። ኦኬ፣ ስለዚ እግዚኣብሔር እምበኣር ነዚ ብምስሉን ብመልክዑን ዝፈጠሮ ሰብ እንታይ ይግበሮ ሕጂ እግዚኣብሔር? እንታይ ይግበሮ? ኣምላኽሲ ሰብ ፈጢሩ እዩ ክገዝእ ዘለዎ። እታ ምድሪ ከኣ ነቲ ሰብ እያ ተፈጢራ ማለት እዩ። ምድሪሲ እግዚኣብሔር ንሰብ፣ ኩሉ ንሰብ እዩ ፈጢርዎ ማለት እዩ። ኣብ ምድሪ ዘሎ ኩሉ እቲ ሶሩስ እግዚኣብሔር ዘቐመጦ፣ እቶም እንስሳ ግዝኡ ከም ዝግበሩ ኩሉ ግቡእ ንዓኹም ኢሉ ይሂብዎም። እግዚኣብሔርሲ እንታይ ይግበር ሕጂ? ካብቲ ዘይውዳእ ዝፋኑ ምሕረት ከምጽእ ኣለዎ እግዚኣብሔር። ኣሜን ዶ ብሩኻን? ኣንታ ኣሜን በሉ። ኣብ ዝፋን ኣምላኽ እንታይ እዩ ዘሎ መሲልኩም? ኣብቲ ናይ እግዚኣብሔር ዝፋን፣ ኣብ እብራውያን ክዛረብ ከሎ ናብ ዝፋን ጸጋ ንቕረብ ይብል። ኣብቲ ዝፋን ኣምላኽ እንታይ እዩ ዘሎ? መርሲ እዩ ዘሎ። ኣሜን ዶ ብሩኻን? ስለ ዘይንፈልጦ እኮ እዩ ዘይርድኣና። እንድሕር ቀሪብና ንቕረብ ኢሉ ኣሎ። ናብቲ ዝፋን ኣምላኽ እንድሕር ቀሪብካ ኣብቲ ዝፋን መርሲ ኣሎ። ስለዚ እግዚኣብሔር ኣብ ዝፋኑ ኮይኑ ምስ ረኣዮ ንኣዳም ሓንቲ ክገብራ ዝኽእል እንታይ እያ? ምሕረት ኣብ ኣዳም ከብዝሕ። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ትፈልጡ ዶ ጭራስ ዘይጠፋእናሲ ምሕረቱ ይብለና ቃል እግዚኣብሔር። ክንጠፍእ ይግብኣና እዩ ማለት እዩ። ሰብ ብባህሪኡ ክጠፍእ እዩ ዝግብኦ። ኣብ ዘፍጥረት ምዕራፍ 3 ጠጠው ክብል ይግብኦ ነይሩ ሰብ። ግን ናይ እግዚኣብሔር ምሕረት ግና ብቓላት ሰብ ክግለጽ ዘይክእል ካብ ዝፋን ኣምላኽ ምሕረት መጺኡ። ክብሪ ንእግዚኣብሔር ይኹን። እልልታ ሃቡለይ ነዚ ኣምላኽ እዚ። ሃሌሉያ። ፍቕዲ 21፣ እግዚኣብሔር ኣምላኽ ድማ ንኣዳምን ንሰበይቱን ደበሎ ገይሩ ከደኖም። 21 ብእንግሊዝኛ እስከ ኣንብብዋ እዞም ደቀይ፣ ንዓኹም ከኣ ክርድኣኩም መታን። ደበሎ ገይሩ እንታይ ገበሮም? ከደኖም። እግዚኣብሔር ዝተመስገነ ይኹን። ከዲንና ማለት እዩ። ክዳን ምሕረት እግዚኣብሔር ሲ፣ እቲ ብህይወትና ዝገብሮ ምሕረት እንተንፈልጦ፣ እግዚኣብሔር ዝተመስገነ ይኹን። ምሕረት ኣምላኽ ብዝፈለጥናዮ ቁጽሪ እንታይ ኢና ንኹን መሲልኩም? ንእግዚኣብሔር ክንደፍሮ ኣይኮናን ንኽእል፣ ክንፈርሖ ኢና ንጅምር። ምሕረት እግዚኣብሔር እንድሕር ፈሊጥካዮ ትፈርሕ ኢኻ። እቲ መርሲ ካብ ዝፋኑ ዝፈስስ ምሕረት፣ ዝበደልኩሞ ሰብ፣ ሕማቕ ዝገበርኩሞ ሰብ፣ ዝዓመፅኩሞ፣ በቃ ዘይግበር ዝገበርኩሞ ሰብሲ ምሕረት ክገብረልኩም ከሎሲ ከመይ ይስማዓኩም? 3500 ሂብዎ ሓደ ንሓደሲ፣ 3500 ገንዘብ ሂብዎ ካሽ ማለት እዩ። ድሓር እቲ ከዓ ይሃብካንን ኢሉ ክሒድዎ ማለት እዩ። ኢማጂን ሕጂ 3500 ሂብዎ ካሽ፣ እዚ ከዓ ክሒድዎ ማለት እዩ። ዳሕራይ ብጣዕሚ ጉዩ፣ ከመይ ገይረ ኣሚነ ሂበዮሲ የብለይን ከደ ይብለኒ፣ ወይ ቴሌፎን ከይለዓለ ከስቕ ዘይብል፣ ወይ ከምዚ ዘይገብር፣ ኣይሃብካንን ኢልዎ፣ ኣይሃብካንን፣ ሰልዲ ዝበሃል ኣይሃብካንን ኢልዎ፣ ኣሉ ኢልዎ ማለት እዩ። ብጣዕሚ ጉዩ፣ ልቡ ተታሒዙ። ድሓር እግዚኣብሔር ተዛሪብዎ፣ ኣምላኽ ሲ ንዕኡ ከመይ ምሕረት ከም ዝገበረሉ፣ እግዚኣብሔር ሲ ንዕኡ ከመይ ዓይነት መርሲ ኣብ ህይወቱ ከም ዝገበረ ምስ ተዛረቦ፣ ነቲ ምሕረት ኣምላኽ ምስ ረኣዮ ሰንቢዱ፣ "ማኣነ ክምሕሮ እየ ዘለኒ ነዚ ሰብ" ኢሉ ማለት እዩ። ደው ኢሉ "ምሒረካ ኣለኹ" ኢልዎ። "እቲ ዝገበርካኒ ናይ ልብኻ ዲኻ?" ካ ኢልዎ እሱ። "እወ ናይ ልቢ ምሒረካ፣ በቃ ምሒረካ ኣለኹ። ነፃ ድሕሪ ሕጂ ዋላ ሪእኻኒ ትተሓባእ፣ በቃ ሻሂ ንስተ፣ ፀዋዓኒ፣ ደውለን።" "ዋት? ናይ ብሓቅኻ ዲኻ?" ክኣምኖ ይከኣለን እቲ ሰብ ማለት እዩ። ንምንታይ መሲልኩም? በዲልዎ ስለ ዝኾነ። ንሕና ድማ ንእግዚኣብሔር በዲልናዮ ስለ ዝኾንና፣ ስለ ዝዓመፅናዮ፣ ስለዚ እቲ ምሕረት ኣምላኽ እንድሕር ደኣ ርኢናዮ እንታይ እዩ ዝገብረካ ማለት እዩ? የሰንብደካ፣ የፍርሓካ ማለት እዩ። እግዚኣብሔር ዝተመስገነ ይኹን። ኣምላኽ ሲ ምሕረት ኣባና ዘበዝሕ ንምንታይ መሲልኩም? ምእንቲ ክንፈርሖ እዩ። ምእንቲ ክንፈርሖ። ኣምላኽ ዝተመስገነ ይኹን። ምሕረት ኣምላኽ ሲ ንእግዚኣብሔር ክትፈርሖ እዩ ዝገብረካ ማለት እዩ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ኣምላኽ እንታይ ክገብር ከሎ ኣብዚ ንርኢ? ክቐፅዖም እንድዩ? ቅድሚ መጀመርታ እንታይ ትገብር ዘሎ እግዚኣብሔር? ምሕረት። እግዚኣብሔር ንበዳሊ ከይቀፅዐ ስቕ ኣይብልን ኢሉ መፅሓፍ ቅዱስ። ጻድቕ ስለ ዝኾነ ከዓ እግዚኣብሔር በደልና ከም መጠን ሓጢኣትና እዩ ዘይቀፅዓና እግዚኣብሔር። ኣምላኽ ከም መጠን ሓጢኣትካ ይቐፅዓካኒ። ሰብ ከም መጠን ሓጢኣትካ ዘይኮነሲ ልዕሊኡ ዕፅፊ፣ ዕፅፍታት እምበር። ወይ ተባረካ ገሪ ሓወይ። ናይ ሰብ ነገር ሪኢኹም? ንሕና እግዚኣብሔር ግን ይቐፅዕ እዩ፣ ግን ከም መጠን ሓጢኣትና ግን ኣይቀፅዓናን እግዚኣብሔር። ስለዚ እንታይ ክገብር ከሎ ኢና ንርኢ ማለት እዩ። እዚ ኣምላኽ ዝተመስገን ይኹን። እግዚኣብሔር ክቐፅዖ ኢና፣ ኣዳም ከውፅኦ ኣለዎ፣ ክትመውት ኢኻ ዝብል ትእዛዝ ድማ ሂብዎ ስለ ዘሎ፣ መጀመርታ ግን እግዚኣብሔር ደበሎ ኣምፂኡ ሸፊንዎ። እዚ ደበሎ፣ ሆፕፉሊ ኩላትና ንሰማማዕ ኢና ኢለ ይሓስብ ማለት እዩ። ቆርበት ናይ እንስሳ እዩ፣ ናይ በጊዕ እዮም ዝብልዎ እቲ ደበሎ ማለት እዩ። እስከ ኣንብቡለይ እዞም ደቀይ፣ ምናልባሽ ኣብቲ ናይ እንግሊዝኛ ክዛረቦ ስለ ዝኽእል። ኦኬ። እንታይ ማለት እዩ? ጋርመንት እንታይ እዩ? እንታይ ዓይነት ቆርበት እዩ? ቆርበን ክዳን እዩ ዝብል። ኦኬ። ኤኒወይ፣ ኦኬ፣ ደሓን። እቲ ደበሎ ዝብሎ ናይ በጊዕ እዩ። እግዚኣብሔር ዝተመስገን ይኹን። እዚ ድማ ተምሳል እቲ ገንሸል ከም ዝመጽእ፣ ብክርስቶስ ኢየሱስ እቲ በጊዕ፣ እቲ ዝሕረድ ገንሸል ጎይታ ኢየሱስ ክርስቶስ ናቱ ተምሳል ከም ዝኾነ እዩ ዝዝረብ። ግን it's alright። እንታይ ኢና ግን ንርኢ? ኣምላኽ ግን ኣብዚ ሓደ መስዋእቲ ገይሩ ኣሎ ማለት እዩ። ሓደ መስዋእቲ፣ እቲ መስዋእቲ ድማ እንታይ እዩ? እግዚኣብሔር ደበሎ ገይሩ ሸፊንዎም፣ ዕርቃኖም፣ ነቲ ዘሕፍሮም ዘሎ፣ ነቲ ዘሰንብዶም ዘሎ ነገራት እንታይ ክገብር ከሎ እግዚኣብሔር? ካቨር ክገብሮም ከሎ። ብድሕሪኡ እግዚኣብሔር እንታይ ክገብር ከሎ? እንተ ደኣ ርኢኹሞ፣ ፍቕዲ 22፣ እግዚኣብሔር ኣምላኽ ድማ፣ "እንሆ ኣዳም ከም ሓደ ካባና ጽቡቕን ክፉእን ዝፈልጥ ኮይኑ ኣሎ። ሕጂ ኸኣ ኢዱ ከይዝርግሕ ካብ ኦም ህይወት ወሲዱ ድማ ከይበልዕ ንዘለኣለም ከኣ ህያው ኮይኑ ከይነብር ኢሉ ስለ እታ ተፈጥረላ ምድሪ ምእንቲ ክዓያ ድማ እግዚኣብሔር ኣምላኽ ካብ ገነት ኤደን ኣውፅኦ።" ሕጂ ረኣይዎ፣ ቅድሚ እቲ መቕጻዕቲ፣ ቅድሚ እቲ ምውፃእ፣ ቅድሚ እቲ እግዚኣብሔር በቲ ዝገበሮ ሳዕቤን ወይ ድማ ኣበሳ ቅድሚ ምቕፅዑ እግዚኣብሔር እንታይ ገይሩ? ምሕረት። ኣምላኽ ዝተመስገን ይኹን። ኦኬ። እምበኣር ናይ እግዚኣብሔር ምሕረት ኣባይና በኻትኩምን ናይ እግዚኣብሔር ምሕረት ኣዝዩ ዓብዪ እዩ። ኣሜን ዶ ብሩኻት? ኣንታ ዓብዪ እዩ። ሙሴ ኣብ ዘጸኣት ምዕራፍ 34 ፍቕዲ 5ን 6ን 7ን እሞ ንረኣዮ። እግዚኣብሔር ብቕድሚ ሙሴ ከም ዝሓለፈ ይዛረብ። ከምዚ ይብል፣ እግዚኣብሔር ከኣ ብደበና ወሪዱ ኣብ ጥቕኡ ደው በለ እሞ ሽም እግዚኣብሔር ኣወጀ። እግዚኣብሔር ድማ ብቕድሚኡ ሓለፈ፣ ኣወጀ ኸኣ፣ እግዚኣብሔር፣ እግዚኣብሔር መሓሪ ጸጋውን ኣምላኽ፣ ንኹራ ደንጓይ፣ በዓል ብዙሕ ለውሃትን ሓቅን፣ ክሳዕ 1000 ወለዶ ጸጋ ዝሕሉ፣ ዓመፅን ምትሕልላፍ ሓጢኣትን ይቕረ ዝብል፣ ግናኸ ንበዳሊ ከም ንጹህ ዘይርኢ፣ ሓጢኣት ኣቦታት ኣብ ደቅን ደቂ ደቅን ክሳብ ሳልሳይ ራብዓይ ወለዶ ዝቐጽዕ ይብል። ሕጂ ብደንብ እዚኣ እታ ጽሕፍቲ እንተ ዳሪእኹሞ፣ እቲ ናይ እግዚኣብሔር ኣምላኽ እንዲ ዝእውጅ ዘሎ፣ እቲ ናይ እግዚኣብሔር ምሕረት ረኣይዎ፣ ከመይ ምሕረቱ ዓብ ከም ዝኾነ፣ ለውሃቱ ዓብ ከም ዝኾነ ባዕሉ እግዚኣብሔር እንታይ ኢሉ ኣውጁ ማለት እዩ? ስም እግዚኣብሔር ይባረኽ። መሓርን ጸጋውን፣ እስከ መሓርን ጸጋውን በሉ። መሓርን ጸጋውን። ኣሜን ዶ? ንኹራ ደንጓይ ይኹሪ እግዚኣብሔር ግን ደንጓይ እዩ። ከምዚ ቅልጥፍ ኢሉ ሲ ዘጥፍእ ኣይኮነን እግዚኣብሔር። ባህርያቱ ከምኡ ኣይኮነን። በዓል ብዙሕ ለውሃት፣ ብዙሕ ለውሃት እስከ በሉ። ለውሃትናስ ክንደይ ትኸውን? ናይ ሰብ ለውሃት እሞ እቲ ለዋህ ዝበሃል ሰብ ክንደይ እያ እታ ለውሃቱ? ተዓቐን። ናይ እግዚኣብሔር ግን እቲ ለውሃቱ እንታይ ከም ዝኾነ? በዓል ብዙሕ ለውሃት። ፕሬዝ ጋድ። ለውሃትን ሓቅን ክሳዕ 1000 ወለዶ ጸጋ ዝሕሉ፣ ክሳዕ 1000 ጀነሬሽን ማለት እዩ ጸጋ ዝሕሉ። እግዚኣብሔር ዝተመስገነ ይኹን። ዓመፅን ምትሕልላፍ ሓጢኣትን ይቕረ ዝብል። እቲ ባህሪ ኣምላኽ ሕጂ ንረኣዮ። ዓመፅን ምትሕልላፍ ሓጢኣት እንታይ ዝገብር? ይቕረ ዝብል። ሽዑ እንታይ ኢሉ? ግናኸ ንበዳሊ ከም ንጹህ ዘይርኢ። ኦኬ፣ ጻድቕ ስለ ዝኾነ እግዚኣብሔር ድማ እቲ መቕጻዕቲ ኣሎ። እግዚኣብሔር ይቐጽዕ እዩ። ኣምላኽ ነቲ ዘፍቅሮ ውሉድ እንታይ ገብሮ ኢሉ ዕብራውያን? ይቐጽዖ። ይቐጽዕ ማለት ንውላዱ ዘይቀጽዕ ሰብሲ የለን። 10 ግዜ ዋላ ንፍተዎም ደቅና ሲ ናብ ጌጋ መገዲ ከይከዱ እንታይ ኢና ንገብሮ? ኖ፣ ኣተ ቆልዓ ከምኡ ትግበር፣ ከምዚ ትግበር፣ ወይ ዓይንኻ ወይ ገጽካ ወይ ድምፅኻ ወይ ገለ ትኸልኦም፣ ቴሌቭዥን ኣይትርእን ኢኻ፣ ሞባይል ኣይተልዕልን ኢኻ፣ ኮታ ንቆጽዖም ነገር ኣሎ። ደቅስ ግን ንሰናዮም ኢልና ኢና፣ ስለ ንጸሎም ኣይኮን። እግዚኣብሔር ድማ ክቐጽዕ ከሎ ንሰናይ እዩ። መቕጻዕቲ ኣምላኽ ሲ ምሕረት ዝመልአ እዩ። ኣሜን ዶ ብሩኻት? ለዚ እቲ መቕጻዕቲ ኣምላኽ ዝተረድኦም በዓል ዳዊት፣ ዳዊት ብፍላይ እንድሕር ሪኢኹሞ ጥልቕ ዝበለ ናይ እግዚኣብሔር ምሕረት ዝተረድአ ሰብ ስለ ዝኾነ ካብ ኣብ ኢድ ሰብሲ ኣብ ኢድ እግዚኣብሔር ደኣ ኢሉ። ምኽንያቱ ምሕረቱ ንዘለኣለም ስለ ዝኾነ እግዚኣብሔር ደኣ ይቕጽዓኒ ክብል ከሎ ዳዊት ንርኢ ማለት እዩ። ኣምላኽ ዝተመስገነ ይኹን። ስለዚ ረኣይዎ እግዚኣብሔር ሲ እቲ ምሕረቱ፣ እቲ ለውሃቱ፣ እቲ ንኹራ ደንጓይ ምዃኑ፣ እቲ ናይ እግዚኣብሔር ምሕረት ከም ዝዓቢ ብቓላት ክትገልጾ ከም ዘይከኣል እግዚኣብሔር ዝተመስገነ ይኹን። ሎም እኳ ብምሕረት ኣምላኽ ኢኻ ኣብዚ ዘለኻ። ካብ ምሕረት ኣምላኽ ወጻኢ ብጽድቁ ብዝኾፍ ዝበለ ሰብ የለን። ብሩኻት ኣሕዋተይ፣ ብናቱ ጽቡቕ ነገር ኣብዚ ክመጽእ ዝኽእል ወላ ሓደ የለን። ኣምላኽ ዝተመስገነ ይኹን። ናይ እግዚኣብሔር ምሕረት ንሓጥኣን ጻድቃን እንታይ ዝገብር? ዝናብ ዘዝንብ፣ ፀሓይ ድማ ዘብርቕ። ስለዚ ብቓላት ክግለጽ ዘይክእል ናይ እግዚኣብሔር ምሕረት ክብሪ ንኣምላኽ ይኹን። ዮናስ፣ ነቢ ዮናስ ማለት እዩ። እንተ ደኣ ርኢናዮ ዮናስ ኣምላኽ ናብ ነነዌ ኺድ ኢሉ ምስ ለኣኾ ካብ ገጽ እግዚኣብሔር ክሃድም ከኣ ይብል። ካብ ገጽ እግዚኣብሔር ሃዲሙ ገንዘብ ገይሩ ናብ ተርሰስ ክኸይድ ከሎ እግዚኣብሔር ድማ ቀዲምዎ ማለት እዩ። ኣነ ንስኻትኩምን ድማ እዚ ናይ ኣዳም በደል ብርግጽ ብክርስቶስ የሱስ ኩሉ ይቕረ ተባሂልና እንድዩ። ግን ምሕረት ኣምላኽ ካብ ፍጥረት ጀሚሩ ኣብ ኦሪት ኣብ ኩሎም እቶም ናይ እግዚኣብሔር ሰባት ክሳብ ሕጂ እውን እንተኾነ ዘሰይም እዩ ናይ እግዚኣብሔር ምሕረት። ኣምላኽ ዝተመስገነ ይኹን። ዝልወጥ ኣይኮነን። እግዚኣብሔር ሲ ከም ኣይለዋወጥን እዩ እግዚኣብሔር። ኣምላኽ ኣይለዋወጥን እዩ እስከ በሉ ምሳይ። ኣይለዋወጥን። ሰብ ኣይኮነን እግዚኣብሔር። ስለዚ እቲ ምሕረቱ ቀደም ብዙሕ ሕጂ ውሑድ ኣይኮነን። እግዚኣብሔር ሓደ እቲ ምሕረቱ ዘለዓለማዊ እዩ። ኣምላኽ ዝተመስገነ ይኹን። ተመልከቱ፣ ዮናስ ባርያ ኣምላኽ እዩ፣ ነቢ እዩ፣ ልኡኽ እዩ፣ እግዚኣብሔር ዝዛረቦ ሰብ እዩ። ኣምላኽ ድማ ይልእኾ ኣሎ ማለት እዩ ናብ ነነዌ ክኸይድ እሞ እቶም ሰባት ገለ እንተተመልሱ፣ እንተተጣዕሱ እሞ ክድሕኑ ኢሉስ እግዚኣብሔር ይልእኾ ኣሎ። እሱ ግና ነቲ ምሕረት ኣምላኽ ብሮንግ ተረዲእዎ ማለት እዩ። እግዚኣብሔር ሲ ኣነ ክዛረበ ምሕረተኛ ስለ ዝኾነ ነቶም ህዝቢ ኸ እንታይ ይገብሮም እዩ? ክምሕሮም እዩ። ስለዚ ዘይምኻድ ሕሸኒ ኢሉ ማለት እዩ። ብሮንግ ነቲ ምሕረት ኣምላኽ ተረዲእዎ። ኣምላኽ እንተ ደኣ ኣባይ ምሕረቱ ብዚሑ ኣብ ካልእ ሰብ ድማ ከምኡ ከም ዝኾነ እግዚኣብሔር ክንርዳእ ጽቡቕ እዩ ብሩኻት ኣሕዋተይ። ኣባኻ እንተ ደኣ እግዚኣብሔር ምሕረተኛ ከም ዝኾነ ፈሊጥካ ኣብ ካልእ ድማ እግዚኣብሔር ከምኡ እዩ። ስለዚ ሰባት ዘይትግምቶም ሰባት ክመፁ ከለዉ ናብ ቤት ኣምላኽ፣ ዘይትግምቶም ሰባት ኣብ ዕዮ ኣምላኽ ክዓዩ ክትሪኦም ከለኻ ክትግረም የብልካን። ምሕረት ኣምላኽ ደይ ንዓኻስ ምሕረት ኣምላኽ እዩ ኮፍ ኣቢልካ ዘሎ። ዮናስ ግና ነቲ ምሕረት እግዚኣብሔር ብግልብጥሽ ስለ ዝተረኣዮ ክኸይድ እየ ኣነ፣ ዳሕራይ ምሕረት ክገብረሎም እግዚኣብሔር ኣይኸይድን እየ ትረፈኒ ኢሉ ማለት እዩ። ኣምላኽ ግና ብዮናስ ገይሩ ክዛረቦም ኣምላኽ ዝተመስገነ ይኹን። ክመልሶም ድማ መደብ ስለ ዝነበሮ ንዮናስ ከኳልሞ ከሎ ንርኢ ማለት እዩ። ዮናስ፣ ትንቢት ዮናስ መንኺት ከነንብቦ ኢና። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣታ ኣሜን በሉ። ስቕ እሞ ይፍቀድኒ እዩ። እንታይ ስቕ? ፍጹም። ዋ፣ በኢየሱስ ስም። ኢየሱስ ክርስቶስ ጎይታ እዩ። ኣሜን ኣሜን ክብል ከምዛ ናይ ኩራ ሓውና ወይ ባዕለይ ማለት እዩ። ኣሜን። ሃሌሉያ። ዮናስ ምዕራፍ 1 ፍቕዲ 3። ዮናስ ግና ካብ ገጽ እግዚኣብሔር ናብ ተርሰስ ክሃድም ኢሉ ተበገሰ። ናብ ያፋ ኸዓ ወረደ። ናብ ተርሰስ እትሓልፍ መርከብ ድማ ረኸበ። ካብ ገጽ እግዚኣብሔር ርሒቑ ምሳታቶም ናብ ተርሰስ ክኸይድ ዋጋ ከፊሉ ናብ መርከብ ኣተወ። ፍቕዲ 4፣ እግዚኣብሔር ድማ ናብ ባሕሪ ህቦብላ ንፋስ ሰደደ። ሰደደ እስከ በሉ። ይስደድ ዶ እግዚኣብሔር ክመልሰና? ይስደድ ዶ ብሩኻት? ኣንታ ኣሜን በሉ። ኣጆኹም፣ እግዚኣብሔር ክሰድድ ከሎ ርኢኹም፣ ንእግዚኣብሔር ብግልብጥሽ ኢና ንፈልጦ ማለት እዩ። ብግልብጥሽ ክንርድኦ የብልናን። እግዚኣብሔር ንፋስ ዶ ይስደድ? ይስደድ እምበር፣ ንዓይ ይስደደለይ። ክመልሰና እኮ እዩ ብሩኻት ኣሕዋተይ። ንዮናስ ንምምላስ እዩ፣ ካልእ ዋላ ሓንቲ ዕላማ ይብሉን። ነታ መርከብ ከጥሕላ ኣይኮነን እግዚኣብሔር። ግናኸ ንፋስ ናብቲ ባሕሪ እንታይ ገይሩ? ሰዲዱ። እግዚኣብሔር ዝተመስገነ ይኹን። ኣጨኒቕዋ ነታ መርከብ። እዚ ግን ምሕረት ኣምላኽ እዩ። ኣሜን ዶ? እግዚኣብሔር ስሙ ይባረኽ። ሰደደ እታ መርከብ ክትስበር ክሳዕ ትደሊ፣ እትቐርብ ኣብቲ ባሕሪ ብርቱዕ ማዕበል ኮነ ይብል ማለት እዩ። ኣምላኽ ዝተመስገነ ይኹን። እግዚኣብሔር ጥራይ ንምምላስና ይኹን እምበር ንፋስ ይስደድ። ኣሜን ዶ ብሩኻት? ድላይ ይስደድ፣ ግን ንምቕናዕና፣ ንምስትኽኻልና እግዚኣብሔር ዝተመስገነ ይኹን። ንምዕራይና እቶም ባሕረኛታት ክሳብ እንታይ ዝኾኑ? ዝናወፁ፣ ነውፂ ኣትይዎም። ካብቲ ዝነበሮም ጽዕነት ናይታ መርከብ ክድርብዩ ከለዉ፣ ዮናስ ከብ ታሕቲ ኸይዱ እንታይ ገይሩ? በጥ ኢሉ ደቂሱ። ሪኹም፣ ካብ ገጽ እግዚኣብሔር እንድሕር ሃዲምና እንታይ ኢና ንኾን መሲልኩም? ድቃስ ጥራይ ዝመጸካ። ሰባት እኳ ኣለዉ ኣብቲ ላዕሊ ኣብቲ መርከብ፣ ኣትሊስት ብላዕሊ ኮይኑ ከማን ንፋስ ክውቃዕ ገለ፣ ምስቶም ሰባት ኮይኑ ገለ፣ በይኑ ኣብ ታሕቲ። እንድሕር ካብ ገጽ እግዚኣብሔር ሃዲምካ በይንኻ ክትከውን ኢኻ ትደሊ። ሰብ ኣይትደልን ኢኻ። በይንኻ እዩ ደስ ዝብለካ። እዚ ምልክት ካብ ገጽ እግዚኣብሔር ርሒቕና ከም ዘለና ምልክት እዩ ማለት እዩ። እንድሕር ደኣ ምስ እግዚኣብሔር ሕብረት ኣለካ ኮይኑ ድማ ምስ ሰባት ክትሓብር ኢኻ ትደሊ። ሰባት ኢኻ ትናፍቕ። ክትድውል ኢኻ ትደሊ። ክትጽሊ ኢኻ ትደሊ። ናብ ቤት ኣምላኽ ክትመጽእ ኢኻ ትደሊ። ምስ ኣሕዋት ክትራኸብ ኢኻ ትደሊ። ሳይን ዝነግረኩም ዘለኹ። እግዚኣብሔር ዝተመስገነ ይኹን። ዝኾነ ኮይኑ እዞም መርከበኛታት ግና መስተውዓልቲ ስለ ዝኾኑ፣ እግዚኣብሔር ድማ ኢድ ስለ ዘለዎ ናብቲ ታሕቲ ወሪዶም። ወሪዶም ከረው ኢሉ ደቂሱ ጸኒሖም። ተስእ ኢሎም ማሽ። ተስእ እስከ ጸሊ ኢሎም። ገለ እቲ ኣምላኽካሲ እንታይ ተገበረ? ነንብባ ዶ? እቲ ሓለቓ መርከብ ናብኡ ቀረበ እሞ፣ "ኣታ ደቃሲ፣ እንታይ ትገብር ኣለኻ? ተንስእ፣ ምናልባሽ ኣምላኽ ከይንጠፍእ እንተሓሰበና ናብ ኣምላኽ ተማህለል" በሎ። እታ ከይንጠፍእ እንተሓሰበናስ ምሕረት እንተገበረ እግዚኣብሔር እዩ ዝብሎ ዘሎ ማለት እዩ። ኦልረዲ እቲ ንፋስ ምሕረት ኣምላኽ እዩ። እቲ ምንዋፅ ናይታ ማሕበር፣ ናይታ መርከብ ምሕረት ኣምላኽ እዩ። ንሓድሕዶም ድማ፣ "እዚ መከራ እዚ ብሰሪ መን ከም ዝረኸበና ዘሎስ ክንፈልጥሲ ንዑ ዕጭ ነውደቕ" ተባሃሉ። ዕጭ ኣውደቑ፣ እታ ዕጭ ኣብ ዮናስ በጽሐት። እግዚኣብሔር እንድሕር ደኣ፣ ብሩኻት ኣሕዋተይ፣ እንድሕር ተሲኡ፣ ዋላ ሓንቲ በቃ። ሪኢኹም? ንፋስ ኣምጺኡ፣ እቶም ሰባት ከይዶም ንዮናስ ተዛሪቦሞ፣ ኣተሲኦሞ፣ እሞ ዕጭ ንግበር ኢሎም። ኩሉ ኢድ እግዚኣብሔር ኣለዎ። ዕጭ ዮናስ። ደሓር ከምዚ ኢሉ፣ ፍቕዲ 9፣ ንሱ ኸኣ "ኣነ እብራዊ እየ" ኢልዎ። "ነቲ ባሕርን ንቑጽን ዝገበረ እግዚኣብሔር ኣምላኽ ሰማይ ይፈርሆ እየ" በሎም። ክብሪ ንእግዚኣብሔር ይኹን። ኣምላኽሲ ዮናስ ንእግዚኣብሔር ከም ዝፈርሕ ይፈልጥ እዩ። እዛ ስዋይ እግዚኣብሔር ድማ ደድሕሪ ዮናስ ዝኸይድ ዘሎ። ኣምላኽ ዝተመስገነ ይኹን። እታ ንእሽተይ ፍርሓት ንእግዚኣብሔር እንፈርሖ፣ ብሩኻት ኣሕዋተይ፣ እሳ ብቓላት ክግለጽ ዘይክእል ናይ እግዚኣብሔር ምሕረት እያ ተምጽእ። ንእግዚኣብሔር ዘይፈርሕ እንድሕር ኮይኑ ሰብ ምሕረት ኣምላኽ ክመጽኦ እውን ኣይኽእልን እዩ። ግን ዝፈርሕ ንእግዚኣብሔር ስምባድ ዘለዎ፣ እግዚኣብሔር ክበሃል ከሎሲ ምዩቕ ዝብል ሰብ ብሩኽ እዩ። ኣሜን ዶ ብሩኻት? ብሩኽ እዩ፣ እግዚኣብሔር ዝተመስገነ ይኹን። ስለዚ ዮናስ ንእግዚኣብሔር ፈሪሕ ኢልዎም፣ እብራዊ ኢልዎም። ሽዑ እቶም ሰባት ንሱ ካብ ገጽ እግዚኣብሔር ርሒቑ ከም ዝሃደመ ባዕሉ ስለ ዝነገሮም ፈለጡ፣ ዓቢ ፍርሃት እውን ፈርሁ እሞ፣ "ስለምንታይ እዚ ገበርካ?" በልዎ። እቲ ባሕሪ ማዕበሉ እናበርትዐ ይኸይድ ነበረ እሞ፣ ንሳቶም፣ "ባሕሪ ክሃድኣልና እንታይ ንግበር?" ኢሎሞ። ሽዑ what is the solution? ንሱ ድማ፣ "እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ፣ ወሲድኩም ናብ ባሕሪ እንታይ ግበሩኒ? ደርብዩኒ፣ ደርብዩኒ" እስከ በሉ። ናይ ኣምላኽ ሰብ ድማ ከምኡ እዩ ዝብል። "ደርብዩኒ። I am the cause" ኢልዎ ማለት እዩ። ኣነ እቲ ጠንቂ። ኩሉ ነገር እንታይ ኮይኑ ማለት እዩ? ናብ ጋህዲ ወፂኡ። "I am the cause" ኢልዎም። ስለዚ እንታይ ግበሩኒ? ናብ ባሕሪ ደርብዩኒ። እታ ዓቕሞም ድማ እሳ እያ። ካልእ ዋላ ሓንቲ ክገብርዎ ኣይክእሉን እዮም። እታ ዓቕሚ ናይ ሰብ ድማ እንታይ እያ መሲልኩም? ሰብ ዓቕሙ ምቕታል፣ ምድርባይ፣ ምጭፍጫፍ፣ ምውፃእ፣ ምስጓግ፣ ምእጋድ። ሓጢኣት ተገይሩ ሕጂ ማእኸልና ሓደ እንታይ ንገብሮ ንሕና? እንታይ ንገብሮ ብሩኻት? ንውግዶ። ሓቂ ዓቕምና እሳ ስለ ዝኾነት። በቲ ናይ ቀደም ድማ ይጭፍጨፍ ማለት እዩ። ዳርባ እምኒ ገይሮም፣ ከምቲ ንጎይታ የሱስ ክርስቶስ ዘምፅሉ፣ "እንታይ ትፈርዳ?" ኢሎሞ፣ "ኣነ ይፈርዳን" ኢልዎም። "ካባኻትኩም ሓጢኣት ዘይብሉ እምኒ የንብረላ፣ እቲ ፍርዲ ንዓኹም ሂበኩም ኣለኹ" ኢልዎም። ኩሎም ከዓ ብውሽጦም ተረቲዖም፣ ኩሎም ሓጢኣተኛታት ስለ ዝኾኑ፣ ካብ ዓብዮም ክሳብ ንእሽትኦም ገዲፎማ ወፂኦም፣ "ኣነ ከዓ ኣይፈርደክን እየ፣ ኺዲ" ኢልዋ። "ኣይትድገሚ።" ክብሪ ንእግዚኣብሔር ይኹን። እንታይ ኢና ክንገብር ኢሎሞ? "ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ከዓ ክሃድኣልኩም እዩ" በሎም። ነቢ እንዲ ከዓ፣ እቶም ሰባት ናብ ምድሪ ክምለሱ ብምቕዛፍ ይጋደሉ ነበሩ፣ ግናኸ እቲ ባሕሪ ማዕበሉ እናበርትዖም ስለ ዝኸደ ኣይኮነሎምን። ሽዑ "ወእግዚኣብሔር ንልምነካ ኣለና፣ ምእንቲ ነፍሲ እዚ ሰብኣይ እዚ ኣይተጥፍኣና። ንስኻ ወእግዚኣብሔር ከም ዝፈተኻዮ ጌርካ ኢኻ እሞ፣ ንጹህ ደም ኣብ ልዕሌና ኣይተንብር" ኢሎም ናብ እግዚኣብሔር ኣእወዩ። ንዮናስ ወሲዶም ድማ ናብ ባሕሪ ደርበይዎ ይብለና። እግዚኣብሔር ዝተመስገነ ይኹን። እንታይ ገይሮሞ? ደርብዮሞ እስከ ንበል። እግዚኣብሔር ግና ይብል ሽዑ፣ እግዚኣብሔር ግና ንዮናስ ዝውሕጦ ዓሳ ኣዳለወ። ገና ይሰርሕ ኣሎ እግዚኣብሔር። ካልእ ስራሕ ከ ኣምፅኡ እግዚኣብሔር። ካልእ ዓይነት ንዮናስ ከረድኦ እንዲ እግዚኣብሔር ዝፅዕር ዘሎ ካልእ ዓይነት ዓሳ ዝውሕጦ እግዚኣብሔር። ፕሬዝ ጋድ፣ ሃሌሉያ። እግዚኣብሔር ንዮናስ ዝውሕጦ ዓቢ ዓሳ ኣዳለወ። ዮናስ ከኣ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገበረ ይብል። ሉክ፣ ሕጂ መጀመርታ ስለምንታይ እግዚኣብሔር ዓሳ ኣዳልዩሉ መሲልኩም? ኣብቲ ማይ ተዝጠልቕ ጨው ስለ ዝኾነ ስትይ ኣቢሉ ተሓኒቑ ምስ መተ ነይሩ ዮናስ። ግን እግዚኣብሔር ኮምፈርት ዝኾነ ዓሳ ኣዳልዩሉ። በቃ ክብሪ ንኣምላኽ ይኹን። ኣብ ውሽጢ ከብዲ ዓሳ። እንደገና ከዓ ትንቢታዊ ጎይታ የሱስ ክርስቶስ ከዓ ከምኡ ሰለስተ መዓልትን ሰለስተ ለይትን፣ ከምቲ ዮናስ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ዝገበረ፣ ከምኡ ከዓ ወዲ ሰብ ኣብ ትሕቲ ወይ ድማ መይቱ ሰለስተ መዓልትን ለይትን ከም ዝገብር ከዓ ትንቢታዊ መልእኽቲ ድማ እግዚኣብሔር ዝተመስገነ ይኹን። ስለዚ እግዚኣብሔር እንታይ ክገብር ከሎ ኢና ንርኢ ማለት እዩ? ምሕረቱ ንዮናስ ከብዝሓሉ ከሎ። ኢማጂን ጋይስ፣ ኣስተውዕሉ። ሰለስተ መዓልትን ሰለስተ ለይትን ኣብ ከብዲ ዓሳ ከመይ ገይሩ ይጸንሕ ሰብ? እዚ እንታይ ደርእየና መሲልኩም? መርሲ። ኣሜን ዶ ብሩኻት? ናይ እግዚኣብሔር ምሕረት። ኣነ ንስኻትኩምንሲ እዚ ኩሉ ዓመታት ክሳብ ሕጂ ብህይወት ዘለና ምሕረት ኣምላኽ እዩ። እወ፣ ከምዚ ተጣቢብና ዝነበርናዮ ናብራ የብልና። ኣነ ሎም መዓልቲ በርስደይ፣ ባይ ዘ ወይ፣ ሎም መዓልቲ። በርስደይ፣ እግዚኣብሔር ዝተመስገን ይኹን። ስለዚ ነግረካ፣ ኣብ እዝኒ እያ ትንገር ገሪ ሓወይ። ጁዳ ወደይ 3 ዓመት ቀኒሱ ክስታይ ገይሩለይ። እንታይ ክብለኩም ኢለ እየ? ካብታ ዝወፃኹላ ክሳብ ሕጂ ሲ ምሕረት ኣምላኽ እዩ ማለት እዩ። ካብታ ካብ ማህፀን ኣዴና ዝወፀናላ፣ ብሩኻት ኣሕዋተይ፣ ናይ እግዚኣብሔር ምሕረት የሰጉመና፣ የንብረና፣ የእትወና፣ የውፃና ከም ዘሎ እንድሕር ደይፈሊጥና ንእግዚኣብሔር ኣይፈለጥናዮን ማለት እዩ። ስለዚ ሰለስተ መዓልትን ሰለስተ ለይትን ጥራይ ደይኮነሲ ኣብዛ እሾኹን ተኾርባን ዳንዴርን ዘለዋ ምድሪ፣ ኣብዛ ብዙሓት ኣትማን ዘለዋ፣ ሰይጣን ባዕሉ ዝገዝኣ ምድሪ ምንባርና ምህላውና፣ ብህይወት ምህላውና ምሕረት ኣምላኽ እዩ። ኣሜን ዶ ብሩኻት? ናይ እግዚኣብሔር መርሲ እዩ። ሃሌሉያ። ስለዚ ምሕረት ኣምላኽ ኣብ ዮናስ፣ እግዚኣብሔር ዓሳ ከዳሉ ከሎ፣ እቶም ሰባት ግና ንዮናስ ክስንድዎ ከለዉ ናብ ባሕሪ ንርኢ እሞ፣ እግዚኣብሔር ንዮናስ ምሕረት ከብዝሓሉ ከሎ ኢና ንርኢ። እግዚኣብሔር ዝተመስገን ይኹን። ኦኬ፣ እዚ ድሕሪ ምባል ከጠቓልሎ እንድየ። እዚ ድሕሪ ምባል ናበይ ንኺድ መሲልኩም? መዝሙር ዳዊት 23 ፍቕዲ 6። ከምዚ ይብል፣ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሰለስተ ዓበይቲ ነገር ድማ ኣብዛ ጥቕሲ እዚኣ ይዛረብ ዳዊት። እንታይ ኢሉ ኣሎ? ብሓቂ ሳህልን ምሕረትን ናይ መን? ናይ እግዚኣብሔር። እንታይ ኢሉ? ብኹሉ ዕድመይ፣ ብኹሉ ዕድመይ እስከ ንበል። 70 ዲኻ ትጸንሕ? ክሳብ ዘለኻ ኣብዚ ምድሪ ናይ እግዚኣብሔር ምሕረት ኣይውዳእን እዩ ንዓኻ። 80 ዲኻ ትጸንሕ? ክሳብ ዘለኻ ኣብዛ ምድሪ ናይ እግዚኣብሔር ምሕረት ኣይውዳእን እዩ። ምናልባሽ ምሕረት ሰብ ክውዳእ ይኽእል እዩ፣ ናይ እግዚኣብሔር ግን ኣይውዳእን እዩ። ብኹሉ ዕድመይ ኢሉ ዳዊት። ክብሪ ንእግዚኣብሔር ይኹን። ዳዊት ካብ ሰቡ ንላዕሊ ብሉጽ ስለ ዝኾነ ኣይኮነን። ኣምላኽሲ ኣብ ደቂ ሰብ፣ ኣብቶም ንምሕረቱ ዝርድኡ ሰባት ናይ እግዚኣብሔር ምሕረት ከም ዝስልጥን ስለ ዝተረድአ እዩ። ስለዚ ብኹሉ ዕድመይ እንታይ ክገብራን እየን? ክስዕባን እየን። እንተፈቲኩም ሰብ ሜይቢ ሓደ ዓመት ወይ ወርሒ ክስዕበካ ክእል እዩ። ማለት ሲ ፈለው ክገብረካ ክእል እዩ፣ ክፅመመካ ክእል እዩ። ካብኡ እኒአ ግን ዋ፣ ኣይክእልኒ፣ ዓቕሚ የብሉ። እግዚኣብሔር ግና ዕድሜኻ ሙሉእ እንታይ ገብረካ? ፈለው ገብረካ። ፈለው እስከ በሉ። ስዕበካ እግዚኣብሔር። ናብ ዝኸድካዮ ይኸይድ። እግዚኣብሔር ሲ ያዕቆብ ካብ ቤት ኣቦኡ ምስ ወፀ ኤሳው ኢሉ ምሽ፣ ድሓር እቲ በረኸት ካብ ኢሳቅ ተቐቢሉ ካብ ኣቦኡ ምስ ወፀ፣ ኣምላኽ ድማ ምስ ያዕቆብ ወፂኡ ማለት እዩ። ለፀሓይ ዓሪባቶ መገዲ ምስ ደቀሰ እግዚኣብሔር ኣብቲ ዋላ ሓደ ዘይብሉ፣ ኮበርታ እኳ ኣይነበሮ፣ ነፀላ እኳ ኣይነበሮ፣ እምኒ ተተርኢሱ ምስ ደቀሰ እግዚኣብሔር ክዛረቦ ጀሚሩ። ክብሪ ንኣምላኽ ይኹን። ብኻልእ ኣዘራርባ ኣምላኽ ፈለው ይገብሮ ነይሩ። ድሓር ያዕቆብ ከምዚ ኢሉ፣ ኣነ ዳ ኣይፈለጥኩን እምበር ኣምላኽ ኣብዛ ቦታ እዚኣ ኣሎ ኢሉ። ኣምላኽ ግን ኣብታ ቦታ ኣይኮነን ዘሎ፣ ምስ ያዕቆብ እዩ ዘሎ። ኣነ ንስኻትኩምን ካብዚ ቦታ እዚ እንድሕር ወፂና እግዚኣብሔር እንታይ ክገብር ኣብዚ ክተርፍ? መን ኣለዎ ኣብዚ? ምሳኻ እዩ ዝኸይድ። ናብቲ ትኸዶ ምሳኻ ኸይድ፣ ምእንቲ ከናግፈካ፣ ክብሪ ንእግዚኣብሔር ይኹን። ምእንቲ ክሕልወካ፣ እስኻ ዘይትሪኦ ብዓይንኻ፣ ብዓይንና ዘይንሪኦ ብዙሕ ነገራት እዩ ኣብዚ ምድሪ ዘሎ። እግዚኣብሔር ካብኡ ክሕልወና ፈለው ይገብር ምሳና ማለት እዩ። ኣሜን ዶ ብሩኻት? ስለዚ ብሓቂ ሳህልን ምሕረቱን ብኩሉ ዕድመ እንታይ ይገብራን እየን? ስዕባን እየን። ዝስዕብ ምሕረት። ኣሜን ዶ ብሩኻት? እሞ ኸዓ ኩሉ ዕድሜኻ እዩ እኮ፣ ኩሉ ዕድሜኻ። ኦ ሃሌሉያ። ስለዚ ኢሉ ሽዑ ኣብ ቤት እግዚኣብሔር ከዓ ንዘለኣለም ክነብር እየ ኢሉ። ሕጂ ርግፀኛ ኮይኑ ኣብ ቤት እግዚኣብሔር ንዘለኣለም ክነብር እየ ኢሉ። ስለምንታይ? ሳህሉን ምሕረትን ብኩሉ ዕድመይ ክስዕባን እየን። እግዚኣብሔር ዝተመስገነ ይኹን። እቲ ሳህልን ምሕረትን እናወሰኸ ይኸይድ ማለት እዩ። Surely your goodness and love will follow me all the day of my life, and I will dwell in the house of the Lord forever. ንኩሉ ግዜ ኣብ ቤት እግዚኣብሔር ክነብር እየ። ኣምላኽ ዝተመስገነ ይኹን። ምሕረት እግዚኣብሔር ብዙሕ እዩ። ኣሜን ዶ ብሩኻት? ፍቕሪ ኣምላኽ ብዙሕ እዩ። 86 ፍቕዲ 5 ከምዚ ይብል፣ ወእግዚኣብሔር ሕያዋይን ንይቕሬታ ድልውን ኢኻ። ወእግዚኣብሔር እስከ በሉ ምሳይ፣ ሕያዋይን ንይቕሬታ ድልውን ኢኻ። ናባኻ ንዘእውዩ ኩላቶም ከዓ በዓል ዓብዪ ምሕረት ኢኻ። እሞ ሕያዋይ እግዚኣብሔር። ስለዚ ካብ ዝፋን ኣምላኽ እንታይ እዩ ዝፈስስ ማለት እዩ? ምሕረት። እግዚኣብሔር ዝተመስገነ ይኹን። ሕያውነት፣ ፍቕሪ፣ ለውሃት። ኣብ ዩኤል ከም ዝብል ናይ እግዚኣብሔር ቃል ኣለና፣ ምዕራፍ 2 ፍቕዲ 13። ንሱ ንኹራ ደንጓይ፣ ንኹራ ደንጓይ እስከ በሉ ምሳይ፣ ብሳህሊ ኸዓ ምሉእ እዩ፣ ብእከይ ድማ ተጠዓሳይ፣ ርሕሩሕን መሓርን እዩ እሞ፣ ክዳንኩም ኣይኮነን ልብኹም ደኣ ቅደዱ፣ ናብ እግዚኣብሔር ኣምላኽ ተመለሱ። ሕጂ ዩኤል ኣይፈለጥኩሞ እንዲኹም? እግዚኣብሔር እኮ ንኹራ ደንጓይ እኮ እዩ። እግዚኣብሔር እኮ ርሕሩሕ እኮ እዩ። እግዚኣብሔር እኮ መሓሪ እኮ እዩ። እንድሕር ተመሊስኩሞስ ክምለሰኩም እዩ። ስለዚ ክዳንኩም ዘይኮነስ ልብኹም ቅደዱ። ቢ ኦነስት፣ እግዚኣብሔር ሲ ሬዲ እዩ ክቕበለኩም። እንድሕር ደኣ ተንበርኪኽና፣ እንተ ደኣ ንእግዚኣብሔር ሲ በዲለ እንድሕር ኢልናዮ ሲ ኣምላኽ ሪጀክት ኣይብልን። እግዚኣብሔር ዝተመስገነ ይኹን። መንግስቲ ዓዲ እንግሊዝ ኣይኮነን። መንግስቲ ዓዲ እንግሊዝ ሪኢኹሞ በብግዚኡ በበቲ ወቕቲ እንታይ ይኸውን ኣሎ? እናተቐየረ፣ መጀመርያ ክንመጽእ ከለና ሕጂ እናተቐየረ፣ እናተቐየረ፣ በብቁሩብ እናተቐየረ፣ ሰብ እቲ መንግስቲ እያ። መንግስቲ ኣምላኽ ግን ከምኡ ኣይኮነትን። እግዚኣብሔር ሲ ካብ ዝሓለፈ ዓመት ናይ ሎሚ ዓመት ይበዝሕ ምሕረቱ። ኣሜን ዶ ብሩኻት? ስለዚ እንታይ ይብል ኣሎ ዩኤል ማለት እዩ? ተመለሱ ኣጆኹም። እሱ ድልው እዩ ንምሕረት። ዕብራውያን 4:14ን 15። ያ ከነንብብ እሞ ክንውዲ ኢና። ከምዚ ይብል፣ ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓቢ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ ይብል። እግዚኣብሔር ዝተመስገነ ይኹን። የሱስ ክርስቶስ ኣብዚ ምድሪ ብዘይካ ብሓጢኣት ብኹሉ ከምዚ ኸማና ዝተፈተነ እዩ። ስለዚ እቲ ሊቀ ካህናት፣ ዘለኣለማዊ ሊቀ ካህን ዝኾነ ክህንነት ዝሓዘ ወዲ ኣምላኽ የሱስ ክርስቶስ ብድኻምና ክድንግጸልና ዘይክእል ዝብሎ፣ ሕጂ እቲ ድኻም ገሊኡ ሓጢኣት እዩ፣ ገሊኡ ድማ እንታይ እዩ? ፊዚካሊ ጸገም ክኸውን ይኽእል እዩ ማለት እዩ። ግን ዝኾነ ኮይኑ ኣብ ህይወትና ንዘሎ ድኻም ይኹን ካልእ ነገራት ይኹን ግን ክድንግጽ ዝኽእል ሊቀ ካህናት ኮይኑ ኣብ የማን ኣምላኽ ተቐሚጡ ኣሎ። ክብሪ ንእግዚኣብሔር ይኹን። ስለዚ መጽሓፍ ቅዱስ ኣቱም ደቀይ ሓጢኣት ከይትገብሩ ጽሕፈልኩም ኣለኹ፣ ከይትገብሩ እጽሕፈልኩም ኣለኹ። ግናኸ ሓደ ካባኻትኩም ሓጢኣት ዝገበረ እንተሎ ጠበቓ ኣብ ኣቦ ኣለና። ሪኢኹሞ፣ እግዚኣብሔር ሲ ጠበቓ ገይሩ፣ ምሕረት ገይሩ፣ ዝዛረብ ገይሩ፣ ዝድንግጽ ገይሩ ኣብ የማኑ ንወዱ ኣቐሚጥዎ። ክብሪ ንእግዚኣብሔር ይኹን። ካብ ዘለናዮ ክንትስእ ኢና። እግዚኣብሔር ይባርኽኩም። ክንጽሊ ኢና። ሃሌሉያ።